አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዕ ይኹኖ። ከምኡውን ነታረርተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። 28 ጉንበት ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋል ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ኣዴና ቅድስቲ ዓመተ ክርስቶስ ገዳማዊት ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። 28 ጉንበት ቅድስቲ ዓመተ ክርስቶስ ቅድስቲ ኣዴና ካብ ነገደ እስራኤል ክትከውን ከላ ዝተወልደት ኣብ ውሽጢ ኢየሩሳሌም ብ500 ክፍለ ዘመን ኣከባቢ እዩ። ወለዳ ክርስቲያን ስለ ዝኾኑ ብዝግባእ ወይ ከዓኒ ብትምህርቲ ኣዕብዮም ናብ ትምህርቲ የእተውዋ። መምህራ ገዳማዊ መነኮስ ስለ ዝነበረ ኣብ ውሽጢ እቲ ከተማ ኣይሓድርን ምሂርዋ በታ ዕለት ናብ ቤቱ ይምለስ ነበረ። ዓመተ ክርስቶስ ብሉይ ምስ ሓድሽ ጠንቂቃ ተምሃረት። ሓደ መዓልቲ ከም ልማዳ ክትምሃር እንተተጸበየት መምህራ ግን ክመጽእ ኣይከኣለን። ቅድስቲ ዓመተ ክርስቶስ ነቲ መነኮስ ክትሓትት ከምኡውን ክትምሃር ናብ በዓቱ ከደት እሞ ኣብቲ ኣንፈት በጺሓ ኳሕኳሕ እንተበለት መልሲ ወላ ዝኸፍታ ኣይነበረን። ካብ ውሽጢ ግን መሪር ዝኾነ ናይ ብኽያት ድምፂ ሰምዐት። ጎይታይ ይቕረበለለይ እንዳበለ ብተደጋጋሚ ይበኪ። እቲ ሕያዋይ መነኮስ ነበረ። ንቅድስቲ ዓመተ ክርስቶስ ብቕጽበት ሓደ ሓሳብ መጻላ። ንሱ ብንጽህና እንዳነበረ ስለ ነፍሱ ከምዚ እንተተማሕጺኑ ንዓይከ ከመይ ዘይግብኣኒ ኢላ ናብ ቤታ ወይ ከዓ ናብ ገዛኣ ተመልሰት። ዝለበሰቶ ልብሲ ኣይቀየረትን፣ ቤተሰባውን ኣይተፋነወትን። ካብ ቤታ ዓተር ብዘንቢልን ማይ ብንእሽቶ መትሓዚ ኣቕሓ ሒዛ ናብ ጎለጎታ ገስገሰት። ኣብ ልዕሊ ናይ ጎይታናን ኣምላኽናን ኢየሱስ ክርስቶስ መቓብር ወዲቓ በኸየት። ጸለየት ከዓ ጎይታይ ንነፍሰይ ናብ ዕረፍቲ ኣብጽሓያ፣ ካብ ክፉእ ጸላኢ ሓለወኒ፣ ነዚ ዓተርን ማይን ንዕድመ ዘመነይ ኩሉ ባርኸለይ። እዚ ኢላ እንዳፈጠነት ካብ ኢየሩሳሌም ተላዒላ ብእግራ ንቓዴስ ወይ ከዓ ሲና በረኻ ኣቋሪፃ ግብፂ ኣተወት። ምርጫ ብሕትውና ስለ ዝኾነ ልምላሜ ኣብ ዘይብሉ ፀሓይ ኣብ ዘቃጽል በረኻ ኣተወት። ኣብኡ ድማ ካብ ዝሓዘቶ ዓተር ንቑመተ ስጋ እንዳበልዐት ካብቲ ማይ ድማ እንዳሰተየት ዝኾነ ሰብ ከይረኣየት ብፍጹም ተጋድሎ ን38 ዓመታት ጸንሐት። ናይ መዓልቲ ሃሩር ናይ ለይቲ ቁሪ ንልብሳ ቆራሪጹ ምስ ወድኦ እግዚአብሔር ጸጉራ ይዕብዩ ኣካላ ሸፈነላ። ጊዜ ዕረፍታ ምስ በጽሐ ናይ ቅዱሳን ዜና ዝጽሕፍ ዓቢ ኣባ ዳንኤል ናብኣ መጸ። ምስ ረኣያ ድማ ተኸተላ። ንሳ ግን ኣብ ውሽጢ ዝተሰንጠቐ ዓሌት ኣትያ ተሓበት። ካብዓቲ ማለት እዩ ተሓበት። ኣባ ዳንኤል ኣብ ደገ ኮይኑ ተማሕፀነ። ኣቦይ በጀኻ ወፂኻ ባርኸኒ በለ። ጓል ምዃና ኣይፈለጠን ስለ ዝነበረ ንሳ ግን ዕርቃነይ እየ ዘለኹ እሞ ኣይወፅእን በለቶ። ልብሱ ኣውፂኡ ሃባ እሞ ወፂኣ ኣዕለሉ።
بفقاد እግዚአብሔር ዜናኣ ኩሉ ፈለጠ ናብ በዓታ ዘወር ኢሉ እንተተመልከተ ኣብ ዘንቢል ዝመልአ ዓተር ተመልከተ። ን38 ዓመታት ተበሊዑ ግን ሙሉእ እዩ። ኣባ ዳንኤል ምንቲ ክፍትኖ ኢሉ ካብቲ ዓተሩ ጽቡቕ ገይሩ በልዓሉ፣ ካብቲ ማይ ከዓ ሰተየሉ፣ ግን ክጎድል ኣይከኣለን። እንዳ ኣድነቐ ኣደይ ህንኪ ልብሰይ ውሰዲ እንተበላ ካልእ ሓዱሽ ኣምፅኣለይ በለቶ። ሒዝላ ኣብ ዝመጸሉ መዓልቲ ግን ስለ ዝተሰወረት ኣይረኸባን። ሓደ መዓልቲ ግን ማለት ጉንበት 28 ኣረጋውያን መነኮሳት መጺኦም ዘጋጠሞም ነገርዋ እሞ ከምዚ ክብሉ ሰብ ተመልኪትና ናብቲ በዓቲ ምስኣተና ዓተር ብዘንቢልን ማይ ኣብ መትሓዘን ረኸብና። ምስ በላዕናዮ ሽዑ ተወድአ። ኣባ ዳንኤል እቲ ነገር ገና ወዲኦም ከይነገርዎ በኸየ ኣልቀሰ። ምክንያቱ እቲ ዓተር ተወዲኡ ማለት ቅድስቲ ዓመተ ክርስቶስ ዓሪፋ ኣላ ማለት እዩ። እቶም ኣረጋውያኑ ግን ቀጸሉ። ካብቲ በዓቲ ክንወፅእ ከለና ብፀጉራ ኣካላት ተሸፊኑ ናብ ምብራቕ ሰጊዳ ዓሪፋ ረኺብናያ፣ ካብ ስግኣ ድማ ተባሪኽና ቀበርናያ በሉ። ኣባ ዳንኤል ከዓ ዜናኣ ጽሒፍላ ሎሚ ድማ ቤተ ክርስቲያን ተኽብራ ኣላ። በረኸታ ናይ ኣዴና ዓመተ ክርስቶስ ይሕደረና። ኣምላኽና ብናይ ቅድስቲ ዓመተ ክርስቶስ ጸሎታ በረኸታ ይምሓረና። ካብ በረኸታን ጸሎታን ተራዳእነታን ይዓድለና ኣሜን። ጉንበት 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ዓመተ ክርስቶስ ተጋዳሊት ገዳማዊት፣ ቅዱስ ኤጲፋንዮስ ሊቅ ስጋው ቆጵሮስ ዝበጽሐ፣ ኣባ መርቆሪዎስ ገዳማዊ፣ ኣባ ጌርሎስ ጻድቅን ሰማዕትን፣ 45 ሰማዕታት ናይ ኣባ ጌርሎስ ደቀ መዛሙርቲ፣ ቅዱስ ኣጋቦስ ሰማዕት። ወርሓዊ በዓላት ድማ ኣምላኽናን ጎይታናን ኢየሱስ ክርስቶስ ኣማኒኤል ርህሩህ ኣምላኽና፣ ቅዱሳን ኣበው ኣብርሃም፣ ይስሐቅ፣ ያዕቆብ፣ ቅዱስ እንድራኒቆስን ሰበይቱ ቅድስቲ ኣትናስያን፣ ቅዱስ ቴዎድሮስ ሮማዊ ሰማዕት። መልክዕክን ገዳማዊ ብዝኾነ ማለት ብስራሓት ርእስን ወርቂ ብምእሳርን ብኽቡር ክዳውንትን ኣይኹን። መልክዕክን እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ። ቀዳማይ ጴጥሮስ ምዕራፍ 3 ፍቕዲ 3 ኣሜን። በረኸት ናይ ቅዱሳን ኣቦታትና ኣዴታትና ምስ ኩላትና ይሕደር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ብኣፈ ቅዱሳን ትጓሃር መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን